ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣማኑኤል ገብረእግዚኣብሄር ዝቐልጠፈ ተቐዳዳማይ ዙር ኤርትራ 2019 ኮይኑ፣ እታ ንዓመት ብዓንቀውታ ኩሉ ኣፍቃሪ ቅድድም ብሽክሌታ ክጽበያ ዝጸንሐት ሻምፒዮን ኤርትራ 2019 ተኻየደ ናይ ውልቂ ክሮኖሜትሮ ጀሚሩ ኣሎ። ኣብዚ ኣብ ዝተፈላለየ ዕድመ ዝተኻየደ ውድድር ብድምር ሽዱሽተ ወርቂ እዩ ተዳልዩ ነይሩ። ኣብ መወዳእታ ኣብ ዝተኻየደ ናይ ዓበይቲ ተቐዳደምቲ ኣዝዩ ሰሓቢ ውድድር እዩ ነይሩ። ብፍላይ ኣብዚ ውድድር ንኽዕወት ልዑል ግምት ዘይተዋህቦን ኣብ ናይ ጋንታ ክሮኖሜተር መትሓዚ ዘይብሉ፣ ኣብ ናይ ውልቂ ግን ከምቲ ዝድለ ዘይዝውር እንዳተባህለ ብዙሕ ዝንቀፍ ኣማኑኤል ገብረእግዚኣብሄር ዝሃረሞ ግዜ እዩ ነይሩ። ንሕና እውን ልክዕ ከም ናይ ኩሎም ተዓዘብቲ ርእይቶ እዩ ነይሩና። ኣብ ልዕሊ ኣማኑኤል ኣብ ናይ ጋንታ ዝዝውሮን ኣብ ናይ ውልቁ ዝዝውሮን ኣዝዩ ፍልልይ ስለ ዝረኣናሉ። ኣብዛ ናይ ሎሚ ውድድር ግን ኣማኑኤል ዝሃረሞ ግዜ ንኹሉ ተዓዛቢ ኣብቲ ጸወታ ዝወዓለ ዘገረመ ድንቂ ግዜ እዩ ኣመዝጊቡ። ኣማኑኤል ንዝተዳለወሉ 36 ኪሎ ሜተር ብ42 ደቂቕን 29 ሰከንድን እናሃረመ እዩ ነዚ ናይ ውልቂ ክሮኖሜተር ክዕወተሉ ዝኸኣለ። ነፊሩ እምበር ዘዊሩ ክበሃል ኣይከኣልን እዩ። ብራቮ ኤማ። ካልኣይ ተርታ ዝሓዘ ሲራክ ተስፎም፣ ሳልሳይ መርሃዊ ቅዱስ፣ ትሕቲ 23 ቀዳማይ ቢንያም ግርማይ፣ ካልኣይ ያዕቆብ ደበሳይ፣ ሳልሳይ ዳንኤል ሃብተሚካኤል፣ ደቂ ኣንስትዮ ኤሊት ድማ ቀዳመይቲ ደሴት ኪዳነ፣ ካልኣይቲ ኣድያም ተስፋኣለም፣ ሳልሰይቲ ሞሳና ደበሳይ፣ ትሕቲ 23 ዓመት ደቂ ኣንስትዮ ቀዳመይቲ ደሴት ኪዳነ፣ ካልኣይቲ ኣድያም ተስፋኣለም፣ ሳልሰይቲ ዳናይት ፍጹም። ጁኒየር ደቂ ተባዕትዮ ቀዳማይ መትከል ምስጉን፣ ካልኣይ ፊሊሞን፣ ሳልሳይ ዮሃንስ ዘርኣይ፣ ጁኒየር ደቂ ኣንስትዮ ቀዳመይቲ ሚሌና ያፌት፣ ካልኣይቲ ዳናይት ጸጋይ፣ ሳልሰይቲ ቤተልሔም ፍጹም ብርሃን። ሕራይ፣ መጀመርያ ሽምካን ድሕረ ባይታኻን ክተላልየና። ዳዊት ወልደገብርኤል ይበሃል። ቻኩር፣ ኣተዓባብያ ኣስመራ፣ ኣምሱርማይ ተወሊደ። ኣጀማምራይ ምስ ተስፋ፣ ኤፍሲ ኣስመራ ትበሃል፣ 94 ኣብ ስካንዲኔቭያ ኢና ጀሚርና። ካብኡ ተስፋ ተባሂላ ሳልሳይ ዲቪዥን ጀሚራ፣ ካልኣይ ዲቪዥን፣ ካብኡ ሓሊፍና ኣብ ቀይሕ ባሕሪ ክሳብ ናሽናል ቲም በፂሕና፣ ኣብ 2006 ወፅየ ኬንያ ማለት እዩ። እወ፣ ሕጂ እቲ ድሕረ ባይታኻ ኣዝዩ መሳጢ እዩ። ምስ ተስፋ፣ ካብኡ እውን ምስ ኤልፓ ናሽናል ቲም፣ ኣብ ኬንያ ኣብ ዝካየድ ዝነበረ ውድድር እውን ኮኾብ ኣቢልካ ነይርካ። ሕጂ ኸኣ ናብዚ ትቕጽሎ ኣለኻ። ኣብዚ ካብ ትመጽእ ክንደይ ግዜ ካብ ኣብዚ ውድድራት እዚ ትሳተፍ ዘለኻ? ኣበይ ኣበይ ዓድታት ኣብ ዝተኻየደ ተሳቲፍካ ኣለኻ? ኣብዚ እኳ እዚ ኣነ ካልኣይ ግዜ እዩ። ዝሓለፈ ዓመት ኣብ ሲያትል ምስ ቺካጎ ተፃዊተ ነይረ። ሕጂ ኸኣ ኣብዚ ምስ ሚኒሶታ መፅአ ኣለኹ ክፃወት ማለት እዩ። እዚኣ ካልኣይቲ ግዜ እያ። ኣብዚ ገለ ተፃወትቲ ማለት እዮም፣ እዞም ንኣሽቱ፣ ማለትሲ፣ ቻኩር ከም ቀደሙ ኣይኮነን፣ ስለዚ ኣየስግኣናን እዩ ይብሉኻ ኣለዉ እሞ፣ ከመይ ትግምግማ ነብስኻ? እቲ ተመክሮ ኣሎ መቸም፣ ከምቲ ናይ ቀደም ዋላ እቲ ሓይሊ እቲ ገለ ተደይ ኣለዎ፣ እቲ ጸወታ ገለ እቲ ክእለት ኣይጠፍእን እዩ። ኣብኡ ትሬኒንግ ገለ መለ ስለ ንሰርሖ፣ ሜዳ እዩ ደብሎ ማለት እዩ። ስለዚ ካብዞም ንኣሽቱ ኣይሰንፍን እየ ኢኻ ትብል ዘለኻ፣ ሓቀይ? ካብኦም ኣይንሰንፍን ኢና። እቲ ተመክሮ፣ እቲ ኤክስፔሪየንስ ሼር ንገብሮም ገለ ንሕና ምሻሎ። እቲ ኣድቫንቴጅ ኣለዎ፣ እቲ ብኩዕሶ ምዕባይ ማለት እዩ። ኦኬ፣ ከምቲ ናይ ቅድሚ ሕጂ ኣብ ኬንያ ዝካየድ ዝነበረ፣ ብምሉእ ብቕዓትካ ኢኻ ኮኾብ ኣቢልካ፣ ናብ ቅድሜኻ ዝቐርብ እውን ዳርጋ ኣይነበረን። ኣብዚ ኸ ከምኡ ዶ ትብል? ምኽንያቱ ኣብዚ ብዙሓት ጋንታታት እየን ዘለዋ፣ ብዙሓት ምሳኻ ዝጻወቱ ዝነበሩ፣ ናሽናል ቲም ዝነበሩ ገለ እውን ኣለዉ። ኮኾብ ከብል እየ ዶ ትብል፣ ቻኩር? ኣይ ሆፕ ዶግመ እየ ድብል። ኣብዚ ብዙሕ መጻወትና ዝነበሩ ኣለዉ፣ መፈኻኽርቲ ገለ መለ፣ ብሓንሳእ ዳዓበና ገለ ብዙሕ ኣላዝባና ኣለዉ። ኣሁ መቸም እቲ ውድድር ከቢድ እዩ ዝኸውን፣ ግን ክንሪኦ ኢና ማለት እዩ። ካባኻ እንታይ ይቐስሙ ኾኑ እዞም ንኣሽቱ ተጻወትቲ? ያ፣ ኣብዚ ሕጂ ቁሩብ ንሕና እንታይ ነብሎ እቲ ኩዕሾ ፍቕሪ ምዃኑ፣ ስፖርት ገለ፣ ኣነ ሕጂ ብስራሕ ቢዚ ኢኻ፣ ፋሚሊ ገለ ኣሎ ኩሉ ነገር። ግን ንዑታት ኣቢልካ ኩዕሾ መጺኻ ትጻወት፣ ስራሕ ገዲፍካ ገለ፣ እቲ ናይ ኩዕሾ ፍቕሪ ተርእዮም፣ እቲ ኤክስፕሪየንስ እውን ንዖም ሸር ትገብሮም ኩሉ ምሻለ። የቐንየለይ ቻኩር፣ ኣዝየ የመስግነካ። ሓንቲ ሕቶ ግን፣ እዛ ጋንታ ዋንጫ ትወስድ ዶ ማለት፣ ሕጂ ኢኻ መጺኻ ዘለኻ፣ ትፈልጠላ ነገር ኣለካ ዲኻ መጺኻ ወይ ዝኸፈሉኻ ገንዘብ ኣሎ እዩ? እቲ ገንዘብ ተደኣ ኮይኑ ክሳብ ክንደይ ሚልዮን ይበጽሕ? እዚ ናይ ገንዘብ ገለ ዘይኮነ፣ ምሳዊ ዳሽም እዚ ናይ ፍቕሪ ስለ ዘሎ፣ እቲ ናይ ኩዕሾ ምጽዋት ገለ፣ እዚ ኸኣ ምሳና ጻወት ገለ ኢሎም ምስ ሓተቱኒ፣ ገለ በዓል ሲያድ ባዳ ፈልጦም ኩሎም መጻወትና ኣላ ፍቕሪ ይምጽእኒ እምበር፣ እቲ ኣሚንካላ ዲኻ መጺኻ ነዛ ጋንታ፣ ነዛ ጋንታ ሬድሲ ወይስ ንምጽዋት ጥራይ ኢኻ መጺኻ ዘለኻ? ወይስ ትኣምነላ ኢኻ ዋንጫ ክትወስድ እያ ትብል ክስታይ ኣለካ? ወይ ንስኻ ተሓዊሰስ ዋንጫ ከውስዳ እየ ዝበልካዮ ዕላማ ኣሎ? እወ፣ ትሪኦም ከለኻ እቶም ንኣሽቱ እዮም፣ ኣብ ሜድኦም እዩ፣ ክጻወቱ ኣለዎም። ምስቲ ሜድኦም ምዃኑ ገለ ኣድቫንቴጅ ኣለዎ። ፍልይ ዋንጫ ንወስዳ ኢና ኢለ ይኣምን። Thank you, thank you, thank you, ቻኩር። Thank you. Okay, thank you. Thank you, ሞሳ። Okay. ሕራይ፣ ኣሰልጣኒ ጋንታ ሬድሲ ሙሴ ኣዲባራ፣ መጀመርያ ድሕረ ባይታኻ ክተላልየና። Thank you ሙሴላ፣ ምስ ሙሴ ከዓ ሕጂ ኮና ንፋለጥ ነዚ ዕድል ዝደሃብካኒ። Thank you። ዋላ ኣስመራ ትሒዝና ክንፃወት ኮልና፣ ንስኻ እውን ከም ጋዜጠኛ ኮንካ ክትኣልዮ ከለኻ ኣብ እንዳ ዜና ፅቡቅ ጌርና ስለ ንፋለጥ፣ ኣብዚ ምርኻብና ከዓ thanks God ነዛ ጋንታ እዚኣ ንምስራዕ ከዓ ኣብዚ ሰዓት እዚ ይርከብ ኣለኹ ማለት እየ። ነዛ ጋንታ እዚኣ ዳርጋ 10 ዓመት ተፃዊተ ኣለኹ ብዛ ዓዲ ከም ኮቺን ከም ተፃዋታይን ኮይነ ማለት እየ። ድሕሪ ባይታይ ከዓ ካብ ኣስመራ እዩ ዝነቅል። ከም ስፖርተኛ መጠን መተዓቢቲ ዝብገሰሉ ካብ ቤት ትምህርቲ ምምሕዳር፣ ሰከንድ ዲቪዥን፣ ፈርስት ዲቪዥን እናበልካ ተዓባብያይ ካብኡ መስል። እቲ ናይ መጨረሻ ደረጃ ዝበጻሕክዎ ከዓ ክሳብ ሃገራዊት ጋንታ ማለት እዩ። ብኸም ደረጃ ክለብ ከዓ ምስ ኣልታሕሪር 8 ዓመት ምስ ኤርትራ ጫማ ዓወት ዝነበረትሉን ህንጻ ዝነበረትሉን ከዓ 2 ዓመት ተጻዊተ ማለት እየ። እዚ መስል እቲ ሕጂ ናይ መን ኣሰልጣኒ ኢኻ ዘለኻ? እታ ተሰልጥና ዘለኻ ጋንታ ንምንታይ ንምድላው እያ ኣብዚ ኣብ ልምምድ ዘላ? ኩሉ ግዜ እቲ ዝካየድ ዝጸናሓና እዩ ኣብዚ ዓዲ እዚ። ኣነ መበል 25 ዘርከብኩሉ ኣብ ኣትላንታ ዝነበረሉ ግዜ ንዋንጫ ዝበጻሕናሉ ምስ ናይ ሬድሲ ሚነሶራ ትበሃል ጋንታ ዝተጻወትኩሉ ብጣዕሚ ዘሐጉሰካ ኣጋጣሚታት እዩ ንዓይ ረኺበዮ ማለት እዩ። እቲ ኤርትራውስ ብጣዕሚ ዘሐጉሰካ ጥርኑፍ ኣብ ዝኸዶሲ ክጻወት እየ፣ ክንእከብ ኢና፣ ካብ ገንዘበይ ብጋንታ ብቲም ብገለ ከይበለስካ ካብ ጅቡ ውፅኡ ዝዓብየሉን ዝፃወተሉን ዘሎ መድረኽ ስለ ዝኾነ፣ ብጣዕሚ እዩ ዘሐጉሰካ። ንዓይ ከዓ ኣብ ሰዓት እዚ ከም ዝፀናሓኒ ሞር ፍናን ንኸሰልጥን ዝነበረኒ ኤክስፒሪየንስ ሞር ዝነበረኒ ብቕዓት ንኸረኻ ምስቶም ምሳይ ደሎ ተሓባቢረ ነዛ ጋንታ እዚኣ ኣብ ምድርጃው ይርከብ ኣለኹ ማለት እየ። ኣብ ከመይ ኩነታት እያ ዘላ እዛ ጋንታ? እቲ ብቕዓታ፣ እተን ካልኦት ከ ቁሩብ፣ በዓል መን እየን ክመጻኹም? ከመይ ይኸውን ምድላዋተን? ገለ ዝረኸብካዮ ነገራት ኣሎ ድዩ? እተን ክለባት ቀለልቲ ክለባት ኣይኮናን። ስለምንታይ ኩሎም ኤክስፒሪየንስ ዝነበሮም ተፃወቱ ኣለዉ። ሓደሽቲ ድምልሙሉ መንእሰያት እውን ኣለዉ። ከባቢ 20 ኣለዋ ሎም ዓመት ኣብዚ ንሕና ንፃወተሉ ዘለና ክለባት 20 ክለባት ኣለዋ። ካብ በዓል ካሊፎርኒያ ዝመፃ ኣለዋ፣ ካብ ዲሲ ኣላ፣ ካብ በዓል ሲያትል፣ ካብ ካናዳ ከይተረፉ ይመፁ ኣለዉ ማለት እዮም። ስለዚ ነዚ ሕጂ ኣብ ዓድና ዝካየድ ዘሎ ከዓ በቲ ዘለና ብቕዓት ፅቡቕ ዲስፕሊናዊ መንፈስ ጌርና ከዓ ንኽንቅበሎምን ተፃዊትና ንኸናፋንዎምን ከዓ ኣብዚ ምድርጃው ንርከብ ኣለና ማለት እዩ። እወ፣ ኣብዚ ሕጂ ኣብዚ ልምምድ ክሪኦ ዝጸናሕኩ፣ ገለ ተጻወትቲ ተቐማጦ ሚነሶታ ዘይኮኑ፣ ንኣብነት፣ ከም ቻኩር፣ ናይ ቀደም ተጻዋታይ ኣብ ኤልፓ ምስ ተስፋ፣ ኣብ ኬንያ ኣብ ዝካየድ ዝነበረ እውን ኮኾብ ዘበለ እዩ። ግን ተጻዋታይ ናይ ሜኖሶታ ኣይኮነን። ብኸመይ ኢኹም ኣምጺኹሞ? ከም ምግዛእ ዓይነት ድዩ? እወ፣ እቲ ፍቕሪ እንድዩ ኩሉ ግዜ ዘሐጉሰካ። ምቻኩር ነዋሕ ዓመት ኢና ተጻዊትና። ነዋሕ ዓመት ክንጻወት ከለና ኸዓ እቲ ድሌታት ናቱ ማለት እዩ፣ ኣብ ከመይ ኩነታት ከም ዘሎ ምስ ረኣኹ፣ እሞ ሓቢርና ናይ ምጽዋት፣ ነዚ ዓመት እዚ ምሳና ዶ ክትጽንበር ትኽእል እየ። ስለምንታይ ብቑዕ ተጻዋታይ እዩ። ንሕና እውን ብቑዓት ተጻወትቲ ኣለዉና፣ ከም በዓል ዳንኤል፣ ሮቤል፣ ብዙሓት ኣለዉና። ሓቂ ዘረባ ኣብ ደሓን ዝኾኑ ኣቋም ትርከብ ኣላ። ስለዚ ንበዓል ቻኩር ከኣ ንፍቕሪ ድሌት እዩ ንዓና ምሳኦም ተጸንቢረ ደይጻወተሉ መንገዲ የለን ኢሉ ምሳና ክጻወት ዝበቕዐ ማለት እዩ። እሞ በዚ ኣጋጣሚ ከኣ ዌልካም ንቻኩር ምምጽኡ ከኣ ዝያዳ ብገንዘብ ዲኹም ገዚእኹሞ ወላ ብዕድመ ጥራይ እዩ? ዳርጋ ብዕድመ እዩ። ኣብ ገንዘብ ሲ ንዑ ዝኾን ብቕዓት ገንዘብ ይብላን እዛ ጋንታ። ሕራይ ሙሴ፣ ማለትሲ፣ ናይ ብዙሕ ተመክሮ ኣለካ፣ ነዛ ጋንታ ድማ ደኺመ ከይበልካ ክሳብ ሕጂ ክትኣልያ ጸኒሕካ፣ ክተሰልጥና ጸኒሕካ፣ ጉልበትካ፣ ግዜኻ፣ ኩሉ ሙሉ ወፊኻ ማለት እዩ። ኣብ ከመይ ኣላ ትብል? ዋንጫ ክትወስዳ እያ ዶ ትብል? እተን ካልኦት ጋንታታት ከም ዝረኸብክወን ዋንጫ ናትና እያ ብላ ኣለዋ እሞ፣ እቶም ኣሰልጠንቲ ማለት እዩ። ንስኻ ኸ እንታይ ትብል ኣብዚ? ኩሉ ግዜ ክትጻወት ክትኣቱ ከለኻ ሓንጎልካ ተዳሊኻ እንድሕር ትመጽእ ኮንካ ንኽዕወት ኢኻ ትመጽእ። ብኣንጻሩ ኸኣ ክቕየር ይኽእል እዩ ጸወታ። ንስኻ ግን ኩሉ ግዜ ሓንጎልካ ንዓወት ክወስድ እየ፣ ክስዕር እየ በሃሊ ኮንካ ጥራይ ቅሩብነትካ ከተርኢ ኣለካ። ብድሕሪኡ ንስኻ ናይ ኣምላኽ እዩ እቲ ሰባት ይጉድኡኻ፣ ከምቲ ደሓሰብካዮ ደይ ክጸንሕ ይኽእል እቲ ጌም። ኣብኡ ግን ምቅይያራት ናትካ ኸኣ ብዙሕ ምትዕጽጻፋት ይፍጠር። ገለ ሰልጠንቲ ከም ዝረኸብክዎም ግን፣ ንሙሴ ኣዲባራ ማለት፣ ነታ ሒዝዋ ዘሎ ጋንታ ሙሉእ ብሙሉእ ከም ዝስዕርዋ፣ ነቲ ሰልጣኒ ከም ዘሕፍርዎ እዮም ዝዛረቡ ዘለዉ። እንታይ ትብሎም? ኩሉ ግዜ እንታይ ድዩ መሲልካ፣ ብናይ ኣንጻርካ ታህዲድ ወይ ብናይ ኣንጻርካ ሓሳባት ክትከይድ ኣይትኽእልን ኢኻ። ናትካ ድመልመልካዮ ሓንጎል፣ ናትካ ድመልመልካዮ ጋንታ ስለ ዘሎ፣ ከም ዝበልኩኻ እቲ ኣጋጣሚታት ክትዕወት ትኽእል፣ ደይ ክትዕወት ትኽእል። ግን ክዕወት እየ ኢለ ንሶም ኣይክትዕወትን ኢኻ እንድሕር ኢሎምስ ክዕወት እየ ክብል ዝኽእል ከኣ እሞኒ፣ ሰማያዊ ኣምላኽ ሓጊዘኒ ተዓዊተ ክወጽእ ከኣ ጋንታይ ሒዘ ማለት እዩ። የቐንየለይ ሙሴ፣ ብጣዕሚ የመስግነካ። የቐንየለይ፣ ኣነ ከኣ ነዚ ዕድል ዝሃብካኒ። Thank you። ኦኬ፣ thank you። ጽቡቕ ዕድል። ንኹላህና። ኣጥቃዓይ ሃገራዊት ጋንታ ግብጽን ሊቨርፑልን መሓመድ ሳላሕ ንኣዋልድ ጎነጻዊ ወሲባዊ መልእኽቲ ሰዲድካ ተባሂሉ ንዝተኸሰ ወዲ ሃገሩ ኣከፋፋሊ ዓምር ዋርዳ ካልኣይ ዕድል ክወሃቦ ነይርዎ ምባሉ ይንቀፍ ኣሎ። ገለ ደቂ ኣንስትዮ ዘይተደልዩ ጽሑፋት ከም ዘብጽሓለን ድሕሪ ምግላጽን፣ ፈደረሽን ኩዕሶ እግሪ ግብጺ ነቲ ተጻዋታይ ካብ ግጥማት ዋንጫ ኣፍሪቃ ኣደስኪልዎ እዩ። መሓመድ ሳላሕ ኣብ ወርሒ ሚያዝያ ምስ መጽሔት ታይም ኣብ ዝገበሮ ዕላል፣ ማእከላይ ኣፍሪቃ ካብ ደቂ ኣንስትዮ ዘለዎ ኣተሓሕዛ ክቕይር ይግባእ ኢሉ ከብቅዕ፣ ንዋርዳ ምጥባቑ ንብዙሓት ደቂ ኣንስትዮ ኣቖጢዑ ኣሎ። ካብ ማንቸስተር ዩናይትድ ዝተፋነወ ሓለቓ ሃገራዊት ጋንታ ኤኳዶር ኣንቶኒ ቫሌንሽያ ብነጻ ናይ ምስግጋር መስርሕ ምስ ናይ ዓዱ ጋንታ ኤልዲዩ ኩቶ ከም ዝፈረመ ተገሊጹ። ቫሌንሽያ ስሙ ምስ ብዙሓት ናይ ዓዲ እንግሊዝ ክለባት ክተሓሓዝ እኳ እንተጸንሐ፣ ኣብ ዓዱ ክጻወት መሪጹ ኣሎ። ታሪኻዊ ኣመዝጋቢ ሸቶ ሃገራዊት ጋንታ እንግሊዝን ሓለቓ ጋንታ ማንቸስተር ዩናይትድ ነበርን ዋይን ሩኒ፣ ናይ ጸወታ ግዜኡ ምስ ዛዘመ ናብ ሞያ ምስልጣን ክኣቱ ድሌት ከም ዘለዎን፣ ድሮ እውን ካብ ክለባት ፕሪምየር ሊግ፣ ሊግ ኣሜሪካ ማለት MLS ጠለባት ይመጾ ምህላውን ተዛሪቡ። ንግዚኡ ተጻዋታይ ጥራሕ እየ ዘለኹ። ግዜይ ከስተማቕር ጥራይ ከኣ ዝደሊ። ናብ ሞያ ምስልጣን ክኣቱ ድሌት ኣለኒ። ቀዲመ ግን ወረቐተይ ክሕዝ ኣለኒ። መንእሰያት ኣሰልጠንቲ ከም ላምፓርድ፣ ቴሪ፣ ጀራርድን ፓርከርን ኣብዚ ሞያ ምህላዎም ከኣ ሞራል ይህበኒ ክብል ምስ ዲሲ ዩናይትድ ኣብ ምጽዋት ዝርከብ ዋይን ሩኒ ይገልጽ። ኣርሰናል ነዚ ኣብ 2021 ውዕሉ ዘብቅዕ ጋቦናዊ ኣጥቃዓይ ሸይጣ ንዊልፍረድ ዛሃ ንምዕዳጋ ሓሳብ ገይራ ዘላ። እንተኾነ ብመሰረት ኣቐዲሙ ዝሰፈረ ዛሃ ካብ ዩናይትድ ናብ ፓላስ ኣብ ዝገዓዘሉ ውዕል ዘሎ ስምምዕ ክፋል ናይቲ ኣርሰናል ትኸፍሎ ገንዘብ ናብ ሕሳብ ዩናይትድ ክኣቱ። በዚ ድማ ገለ ደገፍቲ ኣርሰናል ንዩናይትድ ዘርብሕ ጽሉል ውዕል ክብልዎ እንከሎ፣ ገለ ድማ ነዚ ዕድመ ደፊኡ ዘሎ ኣጥቃዒ ብኽባድ ምሻጥ መንእሰያት ተጻወትቲ ምፍራም ይሓይሽ ዝብሉ እዮም። ፈረንሳይት ክለብ ፒኤስጂ ንመስርሕ ምስግጋር ስጳኛውያን ኣንድረ ሄሬራን ሳራቢያን ክሳብ ሶኒ ክተጻፎ ምዃና ተገሊጹ። ኣንድረ ሄሬራ ካብ ማንቸስተር ዩናይትድ ብነጻ መስርሕ ዝጽንበር ዘሎ ኮይኑ፣ ምስ ሰቪያ ዘለዎ ውዕል ዓመት ተሪፍዎ ዘሎ ሳራቢያ ድማ ብኣስታት 20 ሚልዮን ኤሮ ክፍርም። ኣሰልጣኒ ኖቲንግሃም ፎሬስት ማርቲን ኦኔል ንተጻወትቲ ናይታ ጋንታ ኣንጻሩ ብምእዳሞም ካብ ስርሑ ተኣልዩ። ኣቐዲሙ ምክትሉ ዝነበረ ሮይ ኪን ስርሑ ብምግዳፉ ኦኔል ኣብ ቀረባ ምጽንሑ እዩ ዝግለጽ። በዚ ድማ ኖቲንግሃም ፎሬስት ሳብሪ ላሙቺ ነዚ ኣሰልጣኒ ክትክኦ መዚዛቶ ኣላ። ኣብ ሊቨርፑል ተወሊዱ ዝዓበየ ሶማላዊ መበቆል ዘለዎ ተጻዋታይ ዓብዱራህማን ሻሪፍ ቀዳማይ ፕሮፌሽናል ውዕል ከም ዘፈረመቶ ተገሊጹ። እዚ ምስ ናይ ትሕቲ ዕድመ ሃገራዊት ጋንታ እንግሊዝ ዝጻወት ወዲ 18 ዓመት መንእሰይ ካብ ወዲ 6 ዓመት ህጻን እንከሎ ምስዛ ጋንታ ከም ዝተጸንበረ እዩ ዝፍለጥ። እዚ ስስፉ መንእሰይ ኣባልታ ኣብ ዓመት ድሕሪ 12 ዓመት ሻምፒዮን መንእሰያት ትሕቲ 18 ዓመት ዝኾነት ዓዲ እንግሊዝ ዝኾነት ጋንታ ሊቨርፑል እውን እዩ። መርዕኡ ምስ ዕለተ ልደት ሊዮነል ሜሲ ክኾነሉ ንዓመት መመላእታ ዝተጸበየ ህንዳዊ መርዕኡ ኣብ መወዳእታ ብዓወት ተዛዚሙ። ኣብ ልዕሊ ሊዮነል ሜሲ ክቱር ፍቕሪ ዘለዎ እዚ ህንዳዊ ስድራ ጓል ኣብ ወርሒ ሓምለ ዝሓለፈ ዓመት እዮም ንመርዓ ሓቲቶሞ። እንተኾነ እዚ መንእሰይ ምስታ ብዛዕባ ብዙሕ ኩዕሶ ኣፍልጦ ዘይብላ መርዓቱ ንዓመት ከጸብያ እዩ መሪጹ። ኣብ ቅድሚ ከም ክሪስቲያኖ ሮናልዶ፣ ፔለን ዝርከቦም ብዓብይኡ ድማ ሊዮነል ሜሲ ዝተሳእሎ ብካርቶናት ዝተሰርሐ ምስሊ ድማ 24 ሰነ ኣብ መዓልቲ ልደት ሊዮነል ሜሲ ቃል ኪዳን ብምእሳር ሕልሙ ኣስሚሩ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።